راديو إيرنا كبرى سمعتي راديو إيرنا خميك أنكم نلوم نبضحت إيرتراويان حيز زلور استي بعلنا زنتن أبع علون زملكة سلوزغني أود هيبناك نزاربينا كاب مبرعو خفال أمريكا مريلاند أمسمر تليفون زلو أتو سلومن هابتوميو أتو سلومن هابتوم يغني لي كبروتي هابلي إذا نايلو مرئسي يمونغوتي ناس النت مريتن ناس النت سبن زلو فللي كان نتصرن بريزيدنت إسياس كأخم كأندي نايقود داي إرترا قبارن حداقن انكو والقصبكم مهانمتن عام ناس النت محاسن مفراسن زلو ترى بحصر زبالي كرقم فتنينا مجمريا قن سخا نزي ناس النت ناي إرترا بخميخة تقولتو بوخن جمرينا الرأي غني لي سلام حارقو مجمريا سلات عدميخي مسقناكي سلات تقابريو زلخ السراح دما نعقن بصوت كن مسارح تقن أب كل ما بريدو إرنا زلو وحوات سلات تقابرو زلخم سراح كل خمسقناكم داس بلني انقوع نزخري قنبات 24 أبصحنا بل معي استفرارق سمعيتي زلني كما كل حبرة تسبنا مالتيو هاجر ندك سبات أقداسي باتا مخان كلنا نفلطوينا بفلاي ناي هاجرنا قداي كم هاجر دون خنبل كم هاجر نخنفلت كندي مسوات تخفيليو سبات تخفيلهم جيزية تخفيلو نسالاسة 5 عامت زخون سبب بوليتيكا هيوتنا برؤون قديفو قلن سدت قلن ميدا قلن مسواتي قلسن كلنا قلت كله زقات أمن تاريخي نتهاجر نممصايو تهاجر كا تقدماي علامه مالتي قنبت 24 مصياس لازم بزي مقد خريون كلخو تي صعري مسواتي سراح شجر كله مو بقللتا استزازم قالسي اب قنبت 24 مالتي بهاجر درجه نعخري يخلخ انا كبرت حابن سمعني نتا معلت تذكر نتوم زغبورو خا كبرهب مالتي بو متنكر يخلخو يحقسني يقرعني بو يا خا ذكرو قنبت 24 بتقال مداي كريو خلخو خا اتعلاما نايت قالسي ناتك هاجر مهلاو ناتك هاجر مونان تراي زيكونس بوانقا خان بمننت كان كوريكا هاجريت بلا بوتا حيسكا بسلام بحقوس مستدرخان بيتسب كان ندانا بركا عدخا تمعبل زباعبل هاجر نخهلونا نسيو دليت نيرو حلم نايتهم كلهم زحلفون سبعوت بحقوس كنبري نيرو اتي ዝተጸበናዮን እቲ ዝሓለምናዮን እቶም ኣቦታትናን ኣያታትናን ዝደለይዎን ንዑ ሕጂ ንርኢ ዘይ ምህላውና ግን ከቢድ ሓዘን ይስማዓኒ ስለዚ ኣነ ብዝተፈራረቐ መንፈስ እየ ዝሪኦ ተሃገር ምምፃእ ሕጎስ ንዑ ዝወደቑ ሰማዕታት ስንኩላን ኩሎም መኽብር እቲ ጎዲሉ ዘሎ ግን ዓብ ስራሕ ጽቤና ከም ዘሎ ኣፈልጥ ማለት እዩ ስለቶም ኣብ ቤት ማእሰርትን ኣብ ከርተት ዝብሉ ዘለዉ መንእሰያትን ኩሎምን ከዓ ዝተፈራረቐ ስምዒት ኣለኒ ማለት እዩ ከም ብዙሓት ኤርትራውያን ናጽነት ዘምጽኡ ብዘይ ናጽነት ተታሒዞም ጥራይ ዘይኮኑ ኣበይኩም ዘለዉ ኣብ ዘይፍለጡሉ ግዜ ኣብ ጸላም ኣቤተ ማእሰርቲ ብህይወት ኣለዉ ድዮም የለውን ኣብ ዘይፍለጡሉ ግዜ ናጽነት ናይ ምዝራብ ናጽነት ናይ ምሕሳብ ናጽነት ናይ ምንቅስቓስ ናጽነት ናይ እምነት ፈጺሙ ኣብ ዘይብሉ ሃገር ናጽነት ዝበሃል ኣሎ ክንብል ኣይንኽእል ኢና ዝብሉ ኣለዉ ስለዚ ዝኽውንነት እዚ ምስ ናጽነት መሬትን ናጽነት ሰብን ኣተኣሳሲርካ እንታይ መብረ ትበሉ ኣቶ ሰሎሙን ዋነቶም ከምኡ ዝብሉ ካብ ምንታይ መገዲ መፁ ከም ዘለዉ ይርድኦም እየ ኣነ እውን ከም ኣቶ መሕምመኒ እዩ ነዚ ቃልሲ ኢሉ ዝተጋደለ 10-20 ዓመት ህይወቱ ዝሃበሲ ነታ ናጽነት ከይረኣየ ነታ መሰረታዊት መባእታዊት ነገር ከማን ዝኽረክብ ዘይምኽኣሉ ኣዝዩ ይስማዓካ እዩ ኣበይ ኣሎት ናጽነት ክትብል ትኽእል ኢኻ ከምኡ ከዓ ብዙሓት ብልዮም ኣነ ግን እንታይ እያ ዝፈልዮ እቲ ሃገር ኣገዳሲ ምዃኑ እቲ ቀዳማይ ዕላማ ናይቲ ቃልሲ ምምፁኡ ንሱ ከም ሓደ ጽቡቕ ነገር ክንሪኦ ኣለና እቲ ምሉእ ናጽነት ኣብ ኤርትራ ከም ዘየለ ግን ኩልና ክንክሕዶ ይንኽእል ኢና ሕጂ ከማን እቲ ናጽነትና ናትና ከም ውልቀ ሰባት ከም ዜጋታት ኣብቲ ሃገር ዘይኮነሲ ናጽነት ናይታ ሃገር ንባዕላ ዛ 50 ዓመት 30 ዓመት ብረታዊ ቃልሲ 20 ዓመት ካብ ፖለቲካዊ ቃልሲ ዝተኻየደላ ሃገርሲ እቲ ኣብ 24 ዝረኸብናዮ ናጽነት ከማንስ ኣብ ሕቶ ምልክት ዝኣትወሉ ግዜ በፂሕና ኣለና ሕጂ እዚ ክትርኢ ከለኻ የሕስበካን የተሓሳስበካን እዩ ግን ኩሉ ግዜ ብስምዒት ተደሪኽና ነቲ ናጽነት ነቲ ሃገር ክንጸልእ የብልናን ነቲ መንግስቲ ክንጸልኦ ንኽእል ኢና በቲ ዝገብሮ ዘሎ ክፉእ ተግባር ንብዙሓት ነዚ ሃገር ህያው ንኽትኮኑ ክኸውን ደሞም ዝኸስከሱ ፍልጠቶም ዝወፈዩ ኣይኮነን እታ ናጽነት ከስተማቐርዋሲ እቲ ብግዜ ደርግን ረኽቦ ዝነበርና መሰል ናይ እስራት ከማን ክንረክብ ኣይከኣልናን ሕጂ በዚ መንጸር ክትሪኦ ከለኻ የሕስበካ ግን ዲሞክራሲ ክህሉ ፍትሒ ንክህሉ እቲ ሃገር ክትህሉ ጽቡቕ እዩ እቲ ሃገር ምምጻእ ክሕብነናን ከኹርዓናን ኣለዎ እቲ ንደልዮ ምሉእ ሓርነት እቲ ንደልዮ ዝበለጸ ናጽነት ዘይምርካብና ግን መሊሱ ክሕርነና ዳ ግባእ እምበር
نتهاجرون بوجرنا بحرارقات ناتنت يلن هاجر يلن ويمننتنا إرتراوينا كنا نبزبل عينة سمعت خير يبولون قال حوات I think بخوم وسمعت تدريخوم صقام قص أمخدي يرداني أنا خابي كم زموت سوق النظام سبات تديلنا خنا ردوم جبنا تتعرفوا زلوا نحبار سراحيو كاب مجرم رامن كاب بحرارقات كاب تهاجر محرق زلنا نجر كله قريبنا نتوريدو زلوا معات نحنا ترانا خنقبر لنا ما لست زحلف ولدو تهاجر بمصاء سريحو تناصنت زمن زعوا سبات أمونغنا بقيلهم نتهزبي ناصنت ملو حاجوس كيكون حاجوسنا دريتهم على لو نزياتهم كأخن سعرهم على ብዙሓት ሃገራት ብከምዚ ሓልፋየን ንሕና ጥራይ ኣይኮናን ናትካስ ለዘሕምመካ ግን ሕምመና ኣሎሞ ኣነ ምስቶም ከምኡ ዝብሉ ብመንፈስ ሰማማዐ ርዳእኒ እዩ ካበይ መገዲ መፁ ከም ዘለዉ ግን ክሳብ ክንድኡ ዝኸይድ እሞ ነታ ሃገር ከም ሃገር ዝኽሕድ ነቲ ፃዕሪ ቃልሲ ናይ ኩሎም ኣዴታት ድዮም ወላቶም ስዋኣት ድዮም ወላቶም ስንኩላት ድዮም ወላ ዘሎ መንእሰይ ኩሉ እቲ ኩሉ ፃዕሪ ግን ኣብ እንዳጓሓፍ ከነእትዎ የብልናን ጌና ተስፋ ዘለና ሃገር ኢና ሕማቕ መንግስቲ ዳ እዩ ዘለና እምበር ሕማቕ ሃገር የብልናን ነዛ ሃገር እዚኣ ከዓ ናብቲ ዝግባእ ቦታ ንኸምፃእ ሓላፍነት ኣለና ብኡ መንፀር እንተረኣናዮ ሓይሽ ዝብል ብወገናይ ሰብ ብመሰረቱ ብባህሪኡ ናጽነት ናይ ስራሕ ናጽነት ናይ እምነት ናጽነት ናይ ዘረባ ናጽነት ናይ ምሕሳብ ናጽነት ናይ ምጥማይ ወላ ይደልዩ እዚ ግን ኣብ ዓድና ስለ ዘይረኸብናዮ ካብ ዓድና ውፂና ተሰዲድና ኣለና ከምዚ ዓይነት ናጽነት እሞ ከዓ ምዚ ሕጂ ንሪኦ ዘለና ዓለማዊ ኩነታት ኣብቲ ከባቢና ከዓ ብፍላይ ኣብ ረመፅ ከም ዝሃለና መጠን ይሕቆን ኣሎ እቲ ከባቢ መዓት ናይ ደጋይ ሓይልታት ዝወዳደራሉ ዘሎ ከባቢ እዩ ናጽነት ኤርትራ ብከምዚ ዘለዎ እንተቐፂሉ ህዝቢ ኤርትራ ክሕሳብ ክንደይ እሞ ተጸሚሙ ክሕልዎን ክዕቅቦን ዝብል እምነት ዘለካ ማለት ኩሉ ግዜ ጥንቁቃት ክንከውን ግባአና እዩ ህዝቢ ኤርትራ ንሃገሩ ቅድሚ ሕጂ ተሰዊ እዩ ንሃገሩ የፍቅር እዩ እዚ ኩሉ ንደገ ዝስደድ ዘሎ መንእሰይ እዚ ኩሉ ማለሲ ቀደም መንእሰይ ጥራይ ነርና ሎሚ ግን ወላ ኣቦታት ኣዴታት ምስ ስድሮኦም ተጋሕጢጦም ካብቲ ሃገር ዝወፅሉ እዋን ኢና ዘለና በዚ መንፀር ክትሪኦ ከለካ የሰክፈካ ይኹን ስከፍካ ኣለና እሱ ጥራይ ዘይኮነ ውሽጣዊ ድኻማትናሲ ብኢትዮጵያ ዝመፅእ ድዩ ብካልኦት ናይ ዓለም ናይ ፖለቲካ ተዋሳእቲ ዝገብርዎ ዘለዎ ምንቅስቃሳት ናይ ኤርትራ ህልውና ኣብ ሓደጋ ዘእቱ ኩነታት ከም ዘለና ምልክታት ንርኢ ኣለና ነዚ ምልክታት እዚ ክንክሕድ የብልናን ኤርትራውያን ድማ ኣብዚ ዓብ ነገር እዚ ኣተኲርና ድርብ ስራሕ ክንሰርሕ ኣለና በቲ መባእታዊ መሰል ስለ ዘይረኸብና ኣብ ዓለም ተነፊግና ዘሎ መሰል ንክንረክብ ክንቃለስ ኣለና ጎኒ ከዓኒ تمثل ጥራይ ዘይኮነስ ምህላው ናይቲ ሃገር እውን ብውሽጣዊ ድኻማት ናትና በቲ ኣብ ውሽጢ መንግስቲ ኢሉ ዝኸይድ ዘሎ ኣካል እውን ኣብ ሓደጋ ኣቱ ስለ ዘሎ ብዙሕ ዘይንፈልጦ ምስጢራት ነገራት ይግበር ስለ ዘሎ ስክፍታ ክህልወና ኣለዎ ነዚ ስክፍታ ከዓ እንካን ሃባን እንዳተባሃልና ብዓይኒ ብመንፈስ እንዳተጠማመትና ኣይ ቲንክ ካብዚ ዘለናዮ ደረጃ ብዝለዓለ ኣገባብ ክንሰርሕ ኣለና ኣብ ውሽጥን ኣብ ደገን ዘለና ማለት እዩ ብዙሕ ግዜ ኣብቲ ውሽጣዊ ድኻማትና ጥራይ ከነድህብ እቲ ናይ ደገ ፀላእ እውን ዕድል ንህብ ኢና ሓደ ግዜ እሞ ንሱን ክንጥንቀቕ ኣለና ሕጂ ቅድሚ ሕጂ 30 ዓመት ወሲዱ ነቲ ሃገር ንክንረከብ ሕጂ ከምኡ ክሕለፍ ኣለዎ ድዩ ከምኡ ዓይነት ፈተና እንተመፅዩ ሕጂ ኣብ ክንዲ ከምኡ ትሓስብ ንሱ ከይመፀ ኣቐዲምካ ምጥንቃቕ እዩ ዝበለፀ ቅድሚ ሕጂ ብዙሓት ሰባት ነዚ ነገር መፅእ ከም ዘለዎ ኣተንቢሆምልናዮም ነጊሮምልናዮም ስለዚ ብወገነይ ቅቡል ስክፍታ እዩ ሸለል ክንብሎ የብልናን ግን ጎኒ እቲ ናይ ሃገር ምህላውን ናይ ሃገር ምውሓስን መሰል ናይ ደቂ ሰባት መሰል ናይ ደቂ ዜጋታት ከዓ ኩልና ክንቃለሰሉ ዝግባእ እዩ እቲ ቀንዲ መሰረታዊ ነገር እቲ ነቲ ሃገር ዝሕልዋ ዝከላኸለላ ኣብ ግዜ ውዕይን ዝሕሉን በጃ ዝኾና እቲ ብዓዲ ዘሎ ህዝቢ እቲ ብዓዲ ዘሎ ህዝቢ ከምዚ ትብሎ ዘለካ እቲ ስደት ካብ ንኣሽቱ ካብ መንእሰያት ናብ ወለዲ ናብ ኣቦሓጎታትን ዓባያታትን ሰጊሩ ኣሎ ከምዚ ዓይነት ብርሰት እናሃለወ እቲ ድኽነት ንማዕሞቕ ገፁ እናዓሞቐ ኣብ ዝኸደሉ እዋን ኣብ ሓደጋ ይትወድቕ እንድያ ደላታ ኤርትራ ትወድቕ እምበር ካብ ትወድቕ ነዊሕ ጌራ እንድያ እቲ ናጽነትና ትርጉሙ ኣዝዩ እንዳላሕለሐ ከም ዝመጽእ ክንገልጸሉ ጸኒሕና ኣብ ልዕሊኡ ከዓ ቅድሚ ሕጂ ኣብ ዝሓለፈ 20 ገለን ዓመታት እንታይ ውሕስነት ኣለና እሞ ንቐጻሊ ብከምዚ ብጥሙይ ከብዱ ብምምካት ዝረብረበ ኩሉ ግዜ ዝተሓቶ እምበር ዝሓተቶ ዘይምለሰሉ ህዝቢ ከመይ ገይሩ እዩ ንናጽነት ዕድሚኡ ሙሉእ ዋጋ ዝኸፍለሉ እሞ ከዓ ዋላ ሓንቲ ነገር ዘይረኽበሉ ነቲ ናጽነት ነቲ ምሕላው ናይ ናጽነት ነቲ ሃገርካ ናይ በጃ ናይ ምዃን ኣየዳኽሞን ድዩ እቲ ውሽጣዊ ኩነታት ስለዚ ግዳማዊ ተጻብኦ ኣሎ ጥራይ እናተባህለት ውሽጣዊ ኩነታቱ መሊሱ ንማዕሙቕ እናተነቐተ ከሎ ስቒልካ ምርኣዩ ኸ የዋፅእ ድዩ ከም ሃገር ኣይዋፅእን እዩ ከም ሃገር ኣብዚ ግዜ እዚ ናተይ ርእይቶ
ካብቲ ናይ ደገ ሓደጋ እቲ ናይ ውሽጢ ሓደጋ ይዓቢ እየ ዝብል እቲ ናይ ደገ ክመፅእ እንተደኣ ኮይኑ ከዓ ብድኽመት ናይ ውሽጢ ብድኽመት ጥራይ ዘይኮነ እቲ ናይ ደገ ሓይሊ ዝዋሳእ ሓይሊ እውን ኣብቲ ውሽጢ ከም ዘሎ እየ ዝኣምን እሞ ሓቂ ክትብልዮ ዘለኺ እሰማዓሉ እየ ቀዳምነትና ክንህቦ ዘለና እቲ ውሽጣዊ ድኻማትናን ውሽጣዊ ናይ ምሕደራ ሕቶ ውሽጣዊ ናይ ህዝቢ ሕቶ ውሽጣዊ ናይ ሰራዊት ሕቶ ብዙሕ ሕቶታት ኣሎ ብውሽጢ ውሽጢ ዝስማዕ ኣብ ሚድያ ብዙሕ ዘይዝረብ ማለት እዩ ስለዚ ቀዳምነት ክወሃቦ ዝግባእ እቲ ናይ ውሽጢ ድኻማት ይበሃላ እየ ድኻማት ጥራይ ዘይኮነ ዳርጋ መግዛእቲ ዓይነት ክንብሎ ንኽእል ሕሰምን መከራ እዚ ሕሰምን መከራን ከዓ ነቲ ናይ ደገ ፈተና የቃልዕ ስለ ዘሎ ፅልዋ ኣለዎ ባህላዊ እቲ ናይ ውሽጢ ድኻም ፅልዋ ጥራይ ዘይኮነስ ነቲ ሃገር እውን ኣብ ሓደጋ እትይዋ ኣለዎ እብል እየ ስለዚ ቀዳምነት ኣየኒና ክንሰርዖ እንድሕር ኢልና ቅድሚ እቲ ናይ ደገ 10 ግዜ ዝረበሉ ዘረባ እቲ ውሽጣዊ ድኻማት ነፍስና ክንፍትሽ ናይ ውሽጢ ፀገምና ክንፈትሕ ንሱ ምስ ተፈትሐ ነቲ ናይ ደገ ዝመፅእ ፈተናታት እውን ብቐሊሉ ክንፈትሖ ንኽእል ኢና እዚ ምስ ጎረባብትኻ ብሰላም ምንባር ኩሉ ግዜ ብኩናትን ብገለን ዘይኮነሲ ብቑኑዕ ፖለቲካዊ መስመር ብቑኑዕ ናይ ዲፕሎማስያዊ ስራሕ ዝስራሕ እዩ ኣብዚ ግዜ እዚ ከምኡ ክገብር ዝኽእል ብቕዓት የለን ጥራይ ዘይኮነ ወላቲ ፖሊሲ ወላቲ ካይዳውን ኩሉ ብጎነፅ ብረፅሚ እዩ ዝግበር ዘሎ ዕላምኡ ከዓ ንረብሓ ህዝቢ ኤርትራ ዘይኮነ ንረብሓቶም ኣብ ስልጣን ዘለውን ንረብሓቶም ናይ ደገ ሓይልታት ንብሎም ሰባትን እዮም ስለዚ ከም ኤርትራውያን ብናተይ ርእይቶ እቲ ናይ ውሽጢ ድኽመታት እቲ ናይ ውሽጢ ፀገማት እቲ ኣብ ውሽጢ ህዝብና ኮይኑ ንህዝብና ዘሳቕጥ ዘሎ ስርዓትን ኣተሓሕዛን ኣካይዳን ኣተሓሳስባን ንዕኡ ክንምክቶ ኣለና ባህላ እየ ብርግፅ ንምዝራብ ኣብ ኤርትራ ብዛዕባ ስርዓት ክትዛረብ ብዙሕ ዝኽእል ዘሎ ኮይኑ ኣይስማዓንን ብዛዕባ ሓደ ሰብ ኢና ንዛረብ ዘለና ፕረሲደንት ኢሳያስ ኣፈወርቂ ኣብ ድሌት ናቱ ዝተመርኮሰ ኣካይዳ ከም ዘሎ እዩ ዘሎ ኩሉ ሓበሬታታት ዘመልክት ዋላ ሓንቲ ተሓታቲ ሕጋዊ ኣካል እዚ መሳርዕ ዘሎ ብሕጊ እዚ ወይ ትካላዊ ሰራርሓ ኣለዎ እሞ ክሶ ተሓታትነቱ ዝብል ብዙሕ ኣይስማዕን እዩ እቲ ገባርን ሓዳግን ፕረሲደንት ኢሳያስ እዩ ፕረሲደንት ኢሳያስ ኣብ ጉዳይ ናፅነት ኤርትራ ምምፃእ ዘበርክቶ ከም ኩሉ ተጋዳላይ ዝከሓድ ኣይኮነን ብዙሕ እውን ኣበርኪቱ ክኸውን ንኽእል እዩ ምስቶም ብፆቱስ ብዙሕ እውን ኣበርኪቱ ክኸውን ንኽእል እዩ ኣብ ናፅነት ኣብ ምሕላው ወይ ናፅነት ህዝቢ ኤርትራ ኣብ ምውሓስ ወይ ህዝቢ ኤርትራ ንዘምፅኦ ናፅነት ብናፅነት ንክነብረሉ ዝኸልከለ ግን እሱ እዩ ሕጂ እዚ ሓደጋ እዚ ከመይ ይረኣየካ ሕጂ እውን ብዛዕባ ሓደ ሰብ ኢና ንዛረብ ዘለና ኤርትራ ብድሌት ሓደ ሰብ ኣወዲቓ ደላ እዚ ሕጂ ዝመፅእ ዘሎ ኩሉ ዓለማውን ከባብያውን ኩነታት ናይ ኤርትራ ከዓ ነዚ ኣብ ኤርትራ ዘሎ ኣተሓሕዛ በዚ ኤርትራ ዘሎ ኣተሓሕዛ ክብዳህ ድከኣል ድዩ እቲ ናይ ኤርትራ ንግዳማዊ ተፃብኦ ከም ርድእ ወሲድና ንግዳም ንውሽጣዊ ኩነታትና ከይፈታሕና ከምቲ ትብሎ ፀናሕካ ግዳማዊ ኩነታትና ንፈታሕ ንኽእል ኢና ብቐንዱ ከዓ ተራ ፕረሲደንት ኢሳያስ ከመይ ኢኻ ትገልፆ ብዙሓት ደገፍቱ ናፅነት ሳልኡ ተዋሒሱ ከም ዘሎ እዮም ዝነግሩና የውሕሶ ድዩ ደሎ ይፍርሶ ወንሱ ካብ ዘይምርዳእ እንድዩ ብዙሕ ካብ ዘይምርዳእ ዝዝረብ ነገራት ኣሎ ኣብዚ ክልተ መዓልቲ ኣብ ሶሻል ሚድያ ዝወፀ ነገር ርኢኽዮ እንትኾንክሲ ትርጉም ናፅነትን ሓርነትን እንታይ ይፍልዩ ዝብል ሓደ ሓው ከም ጋዜጠኛ ኮይኑ ሓትት ነይሩ ድሓረይ መልሲ ናይቶም ኤርትራውያን ክንሰምዖን ከለናሲ ትርጉሙ ከማንሲ ቁሩብ ክገልፅዎ ከቢድዎም ማለት እዩ ንባዕሎም እንድዒ ንሕና እኮ ይንፈልጦን ኢና ከምዚ እዩ ዝኸውን ነንበይኑ ዝተገራጨወ ነገር የርእየካ እዚ ሕጂ እንታይ ዘርእየካ እቲ መረዳእታ ናይ ከምዚ መባእታዊ ቃላት ከማንሲ ኩልና ሓበራዊ መረዳእታ ኣብ ሓደ ደረጃ ከምዚ የለና እዩ ዘረዳእካ ማለት ናይቶም ዝተዛረቡ ሰባት ጥራይ ዘይኮኑስ ክንደይ ኣሽሓት ሰባት ከዓ ከምኡ ኣለዉ እሞ ሕጂ እንታይ እየ ዝብል ኣነ ብዛዕባ ናይ ኣቶ ኢሳያስ ኣበርክቶ ቅድሚ ናፅነት ነቶም ምስኡ ዝነበሩ ዝፈልጥዎ ንዓቶም ብዝበልዎ ኢና ክንከይድ ንኽእል ከምቲ ካብ ብዙሓት ንሰምዖ ከዓኒ ገለገለ ኣወንታዊ ተራ ከም ዝነበሮ ክከሓድ ዘይከኣል እዩ ማለት እዩ ጎኒ ጎኒ ግን ብዙሕ ክፋእ ብዙሕ ናይ ፕሮፓጋንዳ ስራሕ ብዙሕ መስመራት ንድሕሪ ናፅነት ከማን ዕንቅፋት ዝኾነ ኣሰራርሓ ግን ኣቶ ኢሳያስ ከም ዘተኣታትዎ እሞ እዚ ሕጂ ተተኺሉ ዘሎ ዓማፂ ትካል ወይ ድማ ስርዓት ኣካል ናቱ ምዃኑ እዮም ዝገልፁ ንሕና ሕጂ ብዓይንና ንሪኦ ኣለና ማለት እዩ ሕጂ ነቲ ቅድሚ ናፅነት ስለናእሽቱ ስለዝነበርና ስለዘይንፈልጦ ብዛዕባኡ ሕጂ ክዛረቡን ፅቡቅ ኣይመስለንን ድሕሪ ናፅነት ግን ኩሉ ዝተገብረ ስጉምትታት ዝተወስደ ኣካይዳታት ውሳነታት ፖሊሲታት በብሓደ እንድሕር ክንሪኦ ጀሚርና መጀመርያ ድንግርግር ዝበለና ሰባት ክንህሉ ንኽእል ኢና መጨረሹ ግን እተን ብእንግሊዝኛ ኮኔክት ዳትስ ዝበሃል ነገር ኣሎ እተን ዝተወሰና ውሳነ ንምንታይ ከም ዝተወሰና እቲ ዝተባህለ ንምንታይ ከም ዝተባህለ ኩሉ ደማሚርካ ክትሪኦን ከለኻሲ ኣብ 2008 ዓይኑ ፍጢጡን ህዝብና ዝረኣየሉ እዩ ማለት እዩ ሕጂ ኣቶ ኢሳያስ እዩ ዝኩሉ ዝገብሮ ዘለዎ ንበይኑ ገባርን ሓዳግን ኢልና ክንሓስብ ቁርብ ክንጥንቀቕ ኣለና ባህላየ
ንሱ ጉጅሉን ዝተኸልዎ ሓደ ስርዓት ሲስተም ግን ኣሎ እዚ ካብቲ ድሌት ናይ ሕብረተሰብ ናይ ህዝቢ ኤርትራ ኣዝዩ ዝረሓቐ ካልእ ፍሉይ ኣጀንዳ ዘለዎ ምስ ህዝቢ ግልጽና ዘይብሉ ብፕሮፓጋንዳ ብባዶ ሰለስተ ብሓሶት ብምጥፍፋእ ብምዕባስ ብምቕታል ብምእሳር ብኩሉ ነገራት ዝኸይድ ንሱን ንዕኡ ዝመስሉ ሰባትን ነቲ ህዝቢ የባሳጭዎ ማለሲ ዘይግብኦ ኣደራዓብ ህዝብና ውሪዱሎ ሕጂ ኣብታ ናይ ናጽነት ክመጽእ እንተኾይነ ንናጽነትን ንሕልምን ኤርትራ ምስባር ጥራይ ዘይኮነሲ ነታ ናጽነት ኤርትራ ንበሃል ኣብ ሓደጋ ዘእቱ ዘሎ ስርዓት ግን ንሱን እቶም ኣብ ጎኑ ዘለዉ ሰባትን እዮም ማለት ብብዙሕ ነገር ክንሪኦ ንኽእል ኢና ህዝቢ ኤርትራ ተሃገሩ ስለ ዝፈትዋ ንዓ ኣመይቱ ድሓረ እውን እታ ናጽነት ክትህልወና ኢሉ ክሳብ ናይ ዶብ ጉዳይ የድልየና ኢሉ ዝዛረብ ነይሩ ምክንያቱ እቲ ስርዓት ቀጻልኹም ኢሉ ጎስጓሳ ትገብር ስለ ዝነበረ ዶብና ክሕንፀፅ ኣለዎ ሕጂ ዶብ ከዓ ከም ኣካል ናይ ልኡላውነት ርአ ስለ ዝነበረ ብዙሕ ሰብ ከምኡ ተጸቢዩ ግን ንሳቶም እቶም መራሕቲ ከምኡ ኸማን ሕልሚ ከም ዘይነበሮም ኣተንቢሆምልና ማለት እዩ ዶብ እንታይ የድልየና ንዓና ንሕና ከምዚ ዓይነት ህዝቢ ኢና ዝኩሉ ንባዕሉ ዝተቃለስናሉ ቃልሲ እኮ ኣይመድለየናን ዝብል ብዙሕ ዘረባታት መፅዩ ንሱ ጥራይ ዘይኮነ እቲ ልኡላውነት ናይቲ ህዝቢ ልኡላውነት ናይቲ ህዝቢ ኣብቲ ሃገር ናብ ዜሮ ወሪዱ ማለት እዩ ህዝቢ ኤርትራ ዝኾነ ህዝቢ ኤርትራ ኣብ ውሽጥን ኣብ ደገን ዘሎ ሕጂ ኣብቲ ሃገር ትሕቲ ሕግሲ ድሌቱ ክገብር ኣብ ዘይክእለሉ ደረጃ ይበፅሑ ክሳብ ክንቀሳቐስ ክደልን ከሎ ኸማንሲ ብልመና ንብረት ከተጥር እንተደሊኻ ብልመና ክትንቀሳቐስ እንተደሊኻ ኩሉ ከምዚታት ኮይኑ ማለት እዩ ስለዚ ልኡላውነት ናትና ልኡላውነት ናይ ህዝቢ ኣብቲ ሃገር ጥራይ ዘይኮነ ተቆፂኡ ዘሎ እታ ልኡላውነት ሃገር ደምን መስዋዕትን ስንክልናን ዝተኸፍላ ሃገር ከማንሲ ኣብ ዝኸፍአ ደረጃ በፂሓላ ብቁጠባ ብኩሉ ነገር ማለት እዩ ለንቅና ሓደ ቁፅሪ ነይረስ ኣብ ኣፍሪቃ እታ ቀዳመይቲ ዕዳ ዘለዎ ሃገር ብዓቐን ናይቲ ጂዲፒ እዞም ናይ ቁጠባ ምሁራት ብዙሕ ግዜ ኣብ ሚድያ ወፂኦም ስለ ዝገልፅዋ ነብዛዕቡ ምዝራብ ኣድላይ ኣይኮነን ግን ብዕዳ ቀዳመይቲ ኮይና ኣላ እዚ ህዝብና ንባዕሉ እቲ ውሽጢ ዘሎ ኣይፈልጦን እዩ ካበይ ዝመፅእ ዘሎ ዝዕዳ እዚ ንምንታይ እያ እዛ ሃገርና ትዕደዮ ዘላ ምክንያቱ እዞም ሎሚ ተወሊዶም መንእስያት ንሪኦም ዘለና ፅባሕ ንሳቶም እዮም ዝኸፍልዎ ድሕሪ ሕጂ ዝመፁ ወለዶታት እውን እዚ ዕዳ እዚ ኣብ ቅድሚኦም እዩ ክፀንሕ ካበይ ዝመፅእ ዘሎ ተሓታትነት ዝበሃል የለን ሓላፍነት ዝበሃልን የለን ነቶም ኣብ ስልጣን ዘለዉ ሰባት ኣብ ስልጣን ንክፀንሑ ዘድልዮም ግን ብዙሕ ስራሓት ዝሰርሑ ኣለዎ እሞ ተረዲእያ እንተኮይነታ ሕቶ ንናጽነት ዘበርክቶ ኣበርክቶ ኣብ ቦትኡ ኣሎ ዝግብኦም ክብሪ ከዓ ክወሃብ ይግባእ መስለኒ ድሕሪ ናጽነት ዝተገብረ ልኡላውነት ህዝቢ ምግሃስ ልኡላውነት ሃገር ንባዕሉ ኣብ ሓደጋ ምእታው ግን ኣይ ቲንክ ተሓተት እዮም ኣነ ግን ኣቶ ኢሳያስ ጥራይ ኣይኮነን ብከምዚ ብቐዳምነት ደረጃ ከም በዳሊ ዝሪኦ እዚ ድምፂ ራድዮ ኤረና እዩ ፕሬዚደንት ኢሳያስ እንተውፂኻዮ ካብቲ ትብሎ ዘለኻ ስርዓት እዚ ዘሎ ስርዓት ኣሎ ድዩ ድፍሉጥ ዝፍለጥ ስርዓት ከሎ ዲ ሕጂ እቲ ህግደፍ ንኣብነት ጉባኤ ገይሩ ይፈልጥ ኒ 20 ገለን ዓመት ናይ ስርዓት ኣለይ ካቢነ ሚኒስትራት ክእከብ ርኢኻ ይትፈልጥ ኒኻ መብዛሕትኦም ሃለዋቶም ካበይ ንላዕሊ ትፈልጦም ኢኻ ኣበይ ኣለዉ እንታይ ይገብሩ እሱ ናቱ ተኣዘዝቲ የለውን በይኒ ኩሉ ዝሰርሕ ዘሎ ይኩንኩን ዝብል ዘለኹ ግን ገባርን ሓዳግን ኩለን ኣብ ኤርትራ ዝፍፀማ ነገራት ኣብ ድልየት ኣብ ውሳነ ናይ ፕሬዚደንት ኢሳያስ ዝተመርኮሰ እዩ ካብ ዝተፈልየ ኩውንነት ኣሎ ዲ ኤርትራ የለን እዚ ክትብልዮን ፀናሕ ክንዲዩ ኣይትብ ከንዲ ዘብክየኒ ዘሎ ዝበሃል ኮስ እዩ ትካላዊ ኣሰራርሓ ኣብቲ ዓዲ የለን ግን ከም ኣብ ዝኾነ ናይ ማፍያ ስራሕ ኣብ ዝኾነ ዓለምሲ ገለገለ ሰባት ካብኡ ወፂኦም ብኻልእ ክትክኡ ይኽእሉ እዮም ንሕና ዘይንሪኦም ሓይልታት እውን ክህልዉ ይኽእሉ እዮም ሕጂ ኢሳያስ ዓብ ተራ ሃልይዎ ነቲ ዓዲ ድሌቱ ዝገብረልና ደረጃ ከም ዘለና ኣነ እውን ኣይክሕዶነ ዝኾነ ሰብ እውን ክሕዶ ይክእልኒ ግን ንሱ ጥራይ ዝገብሮ ዘሎ ድሕሪኡ እውን ካልእ ወላ ሓንቲ ክኸውን ኣይክእልኒ እዩ ብዘይኡ እውን ዝሕማቕ ነገራት ክቕፅል ኣይክእልኒ ዝበሃል ኣተሓሳስባ ብወገነይ ቁኑዕ ኣይብሎነ ምክንያቱ ተረባሕቲ ናይዚ ስርዓት ሰባት ኣለዉ ኣብቲ ናቱ ፕሮፓጋንዳ ዝሰርሑ እቲ ስርዓት እቲ ክቕፅል ዝደልይዎ ካብኡ እውን ክርብሑ ዝደልዩ ንናይ ህዝቢ ሽግርን ንናይ ህዝቢ ዓመፅን ከም ናቶም ዘይርዩ ኣዝዮም ብዕኑጋት ብኩሉ መገዲ ማለት እዩ ኣለዉ ስለዚ ብዘይብኡ ወላ ሓንቲ ክኸውን ኣይክእልኒ ዝብል ኣተሓሳስባ ካብ ኣእምሮና ከነውፅኦ ፅቡቕ መስለኒ ካብኡ ዝኸፍአ ሰብ ካብኡ ዝኸፍአ መሪሕነት እውን ብድሕሪ ሕጂ ክቕልቀል ይኽእል እዩ ንምጥንቃቕ ሓይሽ ኣብ ክንዲ ፅባሕ ከምዚ መስለናኒ ነይሩ ምባል ዝኸፍአ ርኢና ኣለና ግን እዚ ዝኸፍአ ካብኡ ዝኸፍአ ክመፅእ ስለ ዝኽእል እቲ ብዓብኡ ክንሓቶ ዝግባእና ንምንታይ እዩ ኣብ ሃገርና ትካላዊ ኣሰራርሓ ዘይህሉ ንምንታዮም እቶም መራሕቲ ዝበሃሉ ሚኒስተራትና ኩላቶምሲ ናይቲ ናቶም ሚኒስትሪ ዓውዲ ሰርሕዎ ዘለዉ ንምንታይ ንህዝቢ ዘይሕብሩ መሬት ናይ ህዝቢ ናይ መንግስቲ እዩ ዝበሃል ግን ንምንታይ ዘይግለጽ እንታይ ይግበር ኣሎ ሃብቲ ናይ ሃገር ናበይ ይኸይድ ኣሎ ስለምንታይ ዘይግለጽ ሃብቲ ናይ ባሕሪ ስለምንታይ እዚ ሕጂ ኩሉ እንታይ እዩ ሓደ ኔትወርክ ብውሽጢ ዝሰርሕ ኣሎ
توم كالوت مراحتنا جن كنت سمعوا ما ينريهم عندنا توم اللوز بهالوز نوروقا أبيت ما صرت أتو توم زحاتو تون بزح نجارات تقاطعوا من الله ترانا إساس نمكلا لا يكون كون جن حماق ناتنا كم هزبي نتزلوا عمت نتوم أوشتنا خوينهم دم سبز متزلوا بحماق صراحة صرحوا زلوا كن سعرهم زي ما قالنا جن ناتنا ونحلاف نت كم زلنا نمرأين جا كانوا السون عوز يحجزوا حماقات دك أبات دك تهاجر دما أنت أرحواتهم زك على صهم زلوا نمزخ هذا أكله حزب إرترا بمتأنتي وريدو دلو أدرع اللي هاجرو زلو فقري نهاجرو تحاتيتو زخوف لواجا تدا جامي نوري لنا لو نوتو تحديقو خلو بأنصارو جن نتهاجر زحات تتو يخفلالو إزي مسكناي كالوت هاجرات كوادادر كله بخمي كتوادادرو تخيل أبزين عشتي ولدو زلو مسججار بفلاي زبت أبتم قدام وزنبر ونني هاجراونت أبزم حجي من أسيات كما يتحلال فالو انتي رأيكات تصبقون حما أنقونو زي قداس تحطه يا مخنياتو نهاجر كم فتاو تصبغي كم متأنو زحلف فقري خبريناتك نخبري بيتسبك نخبري هاجر كاز تنكف عينت هاجراونت فلوت زي بلو مالتيو ناب جدل كأزو كاز عينت هاجراونت بزح يخفلكايو فرعون يبلون مالس بزح سب أنا عزبان كلخو نهاجري فكري ندابل زجبرو جبرلو بأنصارو جن اتسب نتهاجر زي كنا زجور أزلص ولا ننفسو مسجور أخا نتهاجرو نبيتسبون نجلم كلها السمالتي سلازي اتزغفل زلو مسواتي قنوع يكون بهالاي كاب كمزة عينت مسواتي كنوصل كنكلا لنا مخنياتو كالي مجدلو كل جزء دم ندافسسكا أبكينات نداتخا نهاجري فكري ندابلكا جننت ندامسلكا إتي بزبلت أمريحنت بتصبو بوليسي نهاجركا ختمعبللو تخيل مجد إنكلو بتزخف أقول نخت كيدي بالكان حجي تقصالي زجبر دين هاجر نمو حاسي زبهال إن تبهال مسوات زجبر كسب أب جروبيت عبد خيركا أب كيناتنا بجلن أتيخا أمخ أفايدا زي بلو تراي زي كونس تمليسو صباحون زجود أكاد صباحون زي حسبك كان جرسي I think نحاسب له جبنا مثلني أبزج زي أبدج بزحات من أسيات أبتناتهم والقوي هو بمذهب نهيوتهم كمعبودون سدروم كحجزو خريهم قال خلقو يخرع عني أبزح تكالاتنا أمريكان أبكاد إنك أبزلا على درجة وصحوا تريهم كلها حجزك إذن تايو حجي يما عرارة خمزلو إزريكا نهاجر كام فكار تبغيو قلنا هاجر كا فكر على لخون دابلكا ما بقى تاو نجر كتجبروز جباكا نايم التحتات نجرات خلقر فيه بالكان تي حرنت ناتكات رايز يكونس حرنتنا يود سب حق مهلا افتعدي نهاجر كا تفكر انت خون كابز جزي زي أنصار زسرعة زي دو كتب لك مغنياتو هاجر كات فرس تري لك حزبخا حماق من وابروخ حلف تري لك كساب حجز وتص زلو أهازات إرترا دحانته بعل بينام شغلتا زخور زحق سنة نياتنا خستاي زقبر بقدام من الدرجة استاي قبرنا له بعيني بوليتيكا محدرة بعيني فريدم اوف بريس بهالناي مسل ناي مصحف مسل حسب كان ناي مجلط قطبا ناي تعدي عقم سب ناي تعدي بدرجات ابز عالم كسرع كله جن إرترا دحر كل اتسرع زله حجي نزو كله كنرئن كلنا اتي نخفلو زلنا مسواتي نخفلو زلنا حساره مكره نمنتايو إلنا أبحثهم ملكت كنأتو لنا أنا بالنسبة بزعبا ديقام مسرح قال كل جزء تقسم دي حجي ديقام مسرح هذا خبط عبيتي عوتات نتهزبناي أبزخونا عبسي ديقان دحر تسريحس نتبت قبابي إزولو سب ما يركب على حقو سالو جن انتا كن حسب لنا قوني بتا ديقان خد سرح كندي عقم سب وديا بتا ديقام مستسرحتك انتا يوتوت نرخب لنا بتا ديقا عسرت عيسرا 100 عام 300 عام نخد سنح انتا عينت سراح يديان عازبل كل نجر كفتش كخلال له كابز جبؤون العلين دحر مسوات تخفل على خان حدا نجر مخ كخفل له أبزي جبأ له جزء بخالق ما قد تخرجون دخلك نسوس فنان حماقني مو I think نفسنا كل جزء مفتش علينا إذا عدنا تخدوز الله مجدي بفلايت سرعة تخدوز الله بوليسي عناوي يحجب زغرة جزء 5 معنا يوم ناي جزانا شكر ناي ماي ناي إلكتريك ناي إنترنت تحت قرصي إذا ما بقى تاو نجارات نهزبنا أقول قلوت كياب كاسي نايباني باني غندي باني سود والعباني هو باني كله حبستي قጫ مغبي زغلو ناوتي زخونه سب ما بقتاوي زوم ابدغ زلنا بزح ግዜ زين شغرولو ወይ ድማ ከም ሽግር ዘይንሪኦስቶም ህዝብና ይሽገሩሉ ደቆም ስድሮም ፍዕብዩ ማለት እዮም እታ ደሞዞም ከማንሲ ንኹሉ ይተኣክልና ብዙሓት ሰባት ናብ ደገ ዘሎ ኣሕዋቶም በጃኹም ሩዱና በጃኹም ሓጉዝና ብልሎ እዚ እንታይ ዘርእየካ ኣብ ሃገርና ዝጎደለ ነገር ኣሎ እቲ መባእታው ንወዲ ሰብ ከዓ ቀድሚ ዝኾነ ነገር ንእሽተይ ነገር ክበልዕን ክሰትን ክኽእል ኣለዎ እዚ ነገር እዚ ጎዲሉ ኣብ ዘለወሉ ግዜ ካልእ ተደራቢ መስዋእቲ ኣብ ናይ ዓለም ፖለቲካ ኣቲኻ ልዕሊ ዓቕምኻ ምውጣጥ
أدلاي كونن هناتي كونن نهاجرنا أب زجدة حدا جاخ توازخ إليو إذا حمكت ناي تسرعات رايزي كونه تسرعات بمدى بيلوز جبرو زلو ينتناتو علامة بزحات ناي إرتراويان مهوراتن إرتراويان عبيت عدن أب كل وشتن عبدجن زلوجن إذا نجرز نخفتح إذا نجرز دون خبلجن تصعرن حيلين كأيد لنا مالتي سلازي زتميل مسوات مخفال مخاني قدامنت زي بلو أبز جيزي زق قدامنت كنريوز جبا الناسي ناي حزبنا مبعتها وشجرات نعوق يجبرنا أبكال خنريا جبا النا نمو أبزيد اللي مسوات مخفال صبوا يكونن صباحون عدا خهل ونا يبهلاي وجنس خانا أبنت ما راح انت تخون ننازلنت إرترا وحسن قصالن زقبرو ناب مقدي سلام الرحمن دوسدو انتاي ينيلكا ممدب كاين ማለት ተግበር ዝግባእ ብዙሕ እንዲዩ ማለት ቀዳምነታት እዝን ወኒልካ ሕጂ ሃንደበት ሓትን ስለ ዘለኸ ትንክ ኣይናይ ቀዳማይ ክትብል ከብደን ኾን ግን ተዓብ ዝሪኦ ኣነ ናይ መንእሰያትና ዘይንግምጥላ ተሓቶ ኣቶ ሰሎሞን ክንግምጥላ ንኽእል ኢና ቀንዲ ሓደጋ ንኤርትራ ኣብዚ እዋን እዚ ንናፅነትን ልኡላውነትን ኤርትራ ብሓፈሽኡ ነቲ ናይ ህዝቢ ኤርትራ ሰላምን ቅሳነትን ቀንዲ ሓደጋታት ትብለን እንታይ እየን ዝረኣያኻ ሓደጋታት ዝሪኦ እቲ ናይ ውሽጢ ብእንግሊዝኛ ሲስተሚክ ፌይለር ዝበሃል ነገር ኣሎ እቲ ናይ ዓዲ ኣካይዳ ፖለቲካውን ቁጠባውን ስርዓት ፖሊሲ ንሱ ሓደጋ እዩ ውሽጣዊ ማለት እዩ ብሰንኪ እዚ ውሽጣዊ ሓደጋ ኣብ ህዝብና ወሪዱ ዘሎ እቲ ዝኽተሎ ዘሎ ፖሊሲ ኣብ ህዝብና ኣብ መንእሰያትና ኣብ ተጋድልትና ኣብ ኣዴታት ኣብ ኣቦታት ኣብ ኩሉ ኣብቲ ህዝቢ ኣብ ጥዕና ኣብ ኩሉ እርአ ኣሎ ኣብ ገፁ ዝርአ ድኻማትን ሽግራትን እርእ ኣለና ማለት ሕጉስ መንፈስ ናይ ባህታ መንፈስ የለን እዚ ከዓ ካበይ ዝመፅእ ካብ ኣተሓሕዛ ናይቲ ውሽጢ እዩ ስለዚ እቲ ውሽጣዊ ቀዳማይ ድኻም ክፍታሕ ዘለዎ ንሱ እየ ዝብል ማለት እዩ ሕጂታ ሓንቲ ኣነ ኣብ መሪሕነት ነይረ እንተዝኸውን እንታይ ምገበርኩ ዝብልሲ ሰብ ኣብ ዓዱ ኣብ መሬቱ ኣብ ርስቱ ዋና ኮይኑ ኣብታ ዝነብረላ ከባቢ ድሌቱ ክገብር እታ ሃገር እቲኣ ከዓ ናቱ ኮይና ተዋሳኢ ኣብቲ ፖለቲካ ንኽዋሳ ኣብ መሪሕነት ንኽዋሳ ኣብ ቁጠባ ንኽዋሳ ክሓርስ ዝደሊ ሓርስ ክነግድ ዝደሊ ይነግድ ተማሂሩ ናብ ዝለዓለ ደረጃ ክበፅሕ ዝደሊ ከምኡ ገብር ኣብ ደገ ዘለዉ ወላቶም ናተይ ተፃረርቲ ዝብሎም ሰባት ወላ ምስቲ ናተይ ፖለቲካዊ ርእይቶ ዘይቃደው ሰባት ከም ድሌቶም ኣብ ኤርትራ ኣትዮም ወፂኦም ዝንቀሳቐስሉ ኩነታትን መድረኽን ክፈጥር እቲ ቀዳማይ ስራሕ ንሱ ምኾነ ይብል እዚ ሓንሳብ ከምኡ ምስ ገበርካዮ ሰብ ሓርነቱ ከም ዝኣወጀ ኣብ ዓዱ ንጉስ ኮይኑ ክነብር ከም ዝኽእል ምስ ረጋገፅካ እቲ ድሕሪኡ ኣብ ትሕቲ ከባቢ ዝርአ ውሽጣዊ ሽግራት ናይቲ ዞባ ሽግራት ምፍታሕ ማለት እዩ ሓደ ብዓቢኡ مستن عبيت هاجرات نبعلو مس بعد أمريكا زي أمثلوا عبيت هاجرات زبالة زمدنا خد تخيلي خا كله جزء جاك كان ساعتهم كجبتو خمر كالنا يمتحق جاز منفس كم زي اللي جير كاز قرب تنتناتات أو عدنا ثاني حيو زغانة ما بسلط أنزل لون خد صنحو زي حق جزء عينة تنتنايو كلن هاجرات ربح اللون نيرترا زربحنا نجارات أصبي أنا خنفلت علنا توم قالوا زربحهم كان سوم فلتو مالتهم إن كان هبان عند تبهالك من مللا كجبري أبز جزء بزحات إيرتراوين حزنة كاب أوروبا كاب أمريكا ناب إثيوبيا ناب يوغندا سودان دبي كيدوم تمرعوا موت وتري 500 شحذ خون جنزب أطفيهم موت وقال أمنت من تايو إذا حجيت وشت أود خاماتي ولا نتي قطبا وخناتات نيتخلقون تصلوا خمزلو إتناي سلام كأني نايدوب شجر نيرنا حكيو حجونا بكوابينا وجن ورا وجن سمعنا له إذا بمعقول الجواب كل جزء بخينات زيكم من قصة إثيوبيا وعلى الجرس داقم كريون وسين الله هو نسمو سكوتي حدا كان بلو زلنا كوتي الأولى والناس نمنتايو خمسة عينة مقلبات أزمة زلو هراي بناتهم سي أنا تي ناي بحر حلم خهلوهم كالي حلم خهلوهم عوم نقعابي وبزح نقرات كحلمو أين خلق لهم لنا من هاجرهم تصبقون حاسبو سلو زلو حدا جزي خلنا نقومون قبالنا خوي نسمعنا إحنا خم إيرتراوين جن ناتنا ربحا خنتايو نمنتايو أبزي جزي من قصة إثيوبيا خمسة عينة تقوم تثات انداوسده خمسة عينة مقلت انداوسده نمنتايو متوم مرعتي إيرتراينا زبهالو سبات نزخ خمزيتا تنتينهم كقلصون كبدوه ونزيكولو سميلهم زخدوه زلوسي كالي مخنيات كم زلوي قدامنت تربحه حزبي ربحه هاجر زي كونسي كالي قدامنتات كم زلوهم يزرعيكا سلازي تخاليت نتوز بالكوان الساعة أبت خبابينا سلام مرقيان كلون دحر كوينو عبد دبلوماسي سراح يدلي بسلام كتنبر كم تخيل ناتهم الأولويات كم تخبر نعوم زقدسهم نجارات وين كتقبرون لهم كم تخيل نتخاخب تصبيو نجاركا نصوم كجبروا لك خمس خلو تنتصر مالتي حجبت خبابسي ብዙሓት ስደተኛታት ኣለዉ ኤርትራውያን ኣብ ኢትዮጵያ ኣለዉ ሱዳን ኣለዉ ኣብ በዓል ዩጋንዳ ኣብ ገለመለ ኣለዉ እዚ ኩሉ ዓቕሚ ሰብ ብዘይ ናይ ስራሕ ዕድል ጊዜኡን ዓቕሙን ዘሕልፍ ዘሎ ትሚልካ ክረአ ይግብኦን እዩ ግን እቲ መንግስቲ ንሰላም ኣብቲ ብዝግባእ መገዲ ሪኦ ስለዘየለ ክዝርግን ከባላሹን ካብ ሓደ ጉድለት ካብ ሓደ ፌይለር
ናብ ካልእ ጉድለት ናብ ሓደ ዕንወት ኸይድ ሕጂ ኣብዚ ናይ ራሽያን ናይ ዩክሬንን ይድእትዩ ኸኣኒ ንሃገርና ካብቲ ናይ ሕብረተሰብ ዓለም ኣዝዩ ክንፅላፍትን ኣሎ ማለት እዩ ኣብ ምንታይ ከምዚ ትገብር ንምንታይ ዕላማ ንሕና ኣብ ከምኡ ደረጃ ኣለና ዲና ሕጂ ነተን ናይ ምዕራብ ሃገራት ክንብድህን ኢና ኢልካ ከምዚ ዓንቶ ዝበልኮ እዩ ናይ ባኒ ናይ ማይ ህዝብና ዘድልዮ መባእታዊ ነገር ከይገበርካሲ ኣብ ናይ ካልኦት ሃገራት ፖለቲካ እሞ ከዓ ኣብቲ ናይ ዓለማዊ ጉዳያት ነተን ክእለት ዘለዎን ሃገራት ነተን ቁጠባዊ ዓቕሚ ዘለዎን ገዲፍና ኣለን ንሕና መጀመርያ እቲ ዘሎ መሰረታዊ ሽግር ክንደይ ስንኩላትና ገዛ ከይረኸቡ በብታራ ሞት ኣለዉ ክንደይ መንእሰያት ዕድል ጥኢኖም ኣብ ብዙሕ ነገራት ኸድሎ ንምንታይ ኣብኡ ዘይንድህብ ብቐዳማይሲ ከመስግና ዝደሊ ሓፍቲ ድሃብ ፋይቲንጋ ብሰንኪ ብዝኽሪ ናይ ሰሚዕክያ ትኾኒ ክመፅያሲ ኣቱም ደቀይ እንዳበለት ትዛረብ ነይራ እሞ ናይ ብሓቂ ልበይ ተንኪፍኒ ነው ንሃገርና ዝፈቱ መራሒ ንሃገርና ንህዝቡ ዝደሊ ኣቱም ደቀይ ንዑን ኣብዚ ኣቱም ደቀይ ብከምዚ ሃገር ዝኸይድ ኣነ ዝገብሮ ዘለኹ ረኣየ ይዚ እዩ እሞ ከዓ ነቲ ሰብ መባእታዊ ነገር ዘድልዮ ድሓረይቲ መባእታዊ ነገር ምስ ገበርካዮ ኣብ ዓለም ደረጃ ከምዚ ብብሽክለታ ብበዓል ቢንያም ዝገብሮ ዘለዉ ዓብ ዓወት ዝበፅሕ ዘሎ ኣብ ቴክኖሎጂ ኣብ ሳይንስ ኣብ ፖለቲካ ኣብ ገለ መለውን ዝለዓለ ደረጃ ክንበፅሕ ንኽእል ኢና ህዝብና ክእለት ኣለዎ ተሃገር ሕጋ ኣለዋ ጥዑይ ስርዓት ክንተክል ዘይምኽኣልና ጥዑይ ስርዓት ክንተክል ጥራይ ዘይኮነስ ኣንጻር ረብሓ ህዝቢ ኤርትራ ዝሰርሕ ኣብ ስልጣን ምህላው ግን ነታ ሃገርና ኣብ ሓደጋ እቲና ያለና ዝብሪቶ እዩ ዘለኒ እዚ ድምፂ ራድዮ ኤረና እዩ ኣቶ ሰለሞን ሃብቶም ዝተረፈት ዘየለ ክንውድዶ ክንውድእ ንኽእል ኢና ግን ሓንቲ ናይ ኣዝየ ዘኽብሮ ከም ሞዴል ዝሪኦ ቢተው ቃላሲ ክድርቢ ደስ ብለኒ በዛ ኣጋጣሚ ከዓ ኩልና ህዝቢ ኤርትራ ኣበያ ኣለና ብዘየገድስ ኣበያ ሎ ቢተው ኢልና ክንትስእን ክንሓትትን ክንዛረበሉን ኣብ ዝኾነ ንዛረበውን ሽሙን ድምፁን ክንዝክር ጽቡቕ መስለኒ ንሱ እንታይ ዝብል ቅድሚ ሕጂ ንናጽነት ሃገሪና ተቓሊስና ብል ሕጂ ግን ሓርነት ወዲ ሰብ ንብሎ ቃልሲ ኣሎ ሓራ ክንወፅእ ሰብ ከይገዝኣና ብሕጊ ክንግዛእ ኣብ መንጎና ኩሉ ዓይነት ግርጭታት ኣለዎ ናይ ተሓሳስባ ፍልልያ ኣሎ ባእሲ ኣሎ እቲ ዝበለፀ ግን ከምዛ ሕጂ ዘለናያ ኣብ ክቢ ጠረጴዛ ኮፍ ኢልና ብሰላም ሕጋዊ መገዲ ብዲሞክራሲያዊ ልዝብ ምፍትሑ እዩ እሞ እሱ እዩ ዝበልፅ እዚ ስዕረት ኣይኮነን ብዝወሓደ ክሰራ ንዝዓበየ ዓወት ንኸይድ ብል እሞኒ ንሕና ከም ኤርትራውያን ልብዕ ቢና ኣብ መንጎ ሰባት ዘሎ ግርጭታት ብትሕትና ብፍላይቶም ናይ ፖለቲካ መራሕቲ ብትምህርትን ፍልጠትን ክእለትን ዓበይቲ ዓዲ ብከምዛ ዓይነት መንፈስ ናይ ቢተው ክግዝኡ ህዝብና ብሕጊ ክግዛእ ቋማዊ ስርዓት ኣብቲ ሃገር ክትከል ሰብ ሓራ ክወፅእ ህዝብና ብመነባብሮም ብገለን ዝሽገር ዘለኻ ካብ ሽግሩ ከነውፃሉ ክንጓየን ክንሰርሕን ግባአና እሞ ክብሪ ንቢተው ሚኒስተር ፋይናንስ ዝነበረ ሓርበኛ ብርሃነ ኣብርሀ ክዝክሮ ደስ ብለኒ ብርሃነ ኣብርሀ መበል 77 ዓመቱ ኣብ ቤት ማእሰርቲ ኮይኑ ይሕልፈሎ ኣካልቲ ተወፅዑ ዘሎ ህዝቢ ኮይኑ ድምፂ ህዝቢ ኮይኑ ንሃገርና ነዊሕ ዓመታት ተቃሊሱ ናይ ህዝብና ረሃዋ እንዳተመነየ ንሱ ንባዕሉ ንህይወቱ ኣብ ከምዚ ደረጃ ኣብፅሑ ናቱ ልደት ኣብ ቤት ማእሰርቲ ንሕና ኣብ ደገ ኮይንና ክንዝክሮ ብጣዕሚ ስማዓኒ ፍትሕነቶም ኩሎም ኣብ ቤት ማእሰርቲ ዘለዉ ናይ ሃይማኖት መራሕቲ ናይ ፖለቲካ ተቃለስቲ መንእሰያትና ዓወት ንኩሉ ህዝቢ ኤርትራ ይቀኒለን ኣነ ብጣዕሚ ዘመስግነካ እሱ ትዝሕምን ፓርቲ ናይ ታሪክና እዩ እቶም ናጽነት ዘምጽኡ ናጽነት ዝሓንገሩ ምንቲ ናጽነት ኩሉ ሕሰም ዝተጻወሩ ብጎዳጉዲ ወይ ቤተ ማእሰርቲ ኣለዉ ብሂወት ኣለዮም ማለት እዩ ስለዚ እቲ ናጽነት ክትብሎ ከለኻ ዝረኣዩኻ እቶም ናጽነት ዘምጽኡ ሰባት እዮም እሞ ንሎሚ ይኣኽለና ይቐኒለይ ክብረት ይሃበለይ ይቐኒለይ ቴንክ ዩ ብዛዕባ ናጽነት ኤርትራን ኣብ ኤርትራ ዘሎ ክውንነትን ምስ ኣቶ ሰለሞን ሃብቶም ካብ ሜሪላንድ ሕብራት መንግስታት ኣሜሪካ ዝገበርክዎ ዘተ ዝተወዲሎ ዳግም ብኻልእ ኣርእስቲ ክምለሰኩም እየ ሰናይ ቅነይ ሬድዮ ኤረና